ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም አና ሓውኩም ሰላሕ ዲኔ ካብ ንክርስቶስ ዝገልጽ ትውልድ የዓለም ለኻው ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎም ንካፈሎ ቃል ፍረ ምእዛዙ ዝብል እዩ ፍረ ምእዛዙ ኢየሱስ ንዘለዓለም ጎይታ እዩ ሪኹም ኣሕዋት ክርስትና ፍረ ምእዛዝ ክርስቶስ ውጽኢት ማለት እዩ ክርስትና ናይ ፍረ ምእዛዝ ክርስቶስ ውጽኢት እዩ ክርስቲያናት ናይ ፍረ ምእዛዝ ክርስቶስ ውጽኢት ኢና ናይ ፍረ ምእዛዝ ገዛ ርእስና ዘይኮነ ናይ ፍረ ምእዛዝ ጎይታና ኢየሱስ ክርስቶስ ናቱ ውጽኢት ኢና ኣነ ንስኹምን ነስተማቕሮን ንነብሮን ዘለና ኣብና ኣምላኽ ምእዛዝ በረኸት ኣሎ ኣብና ኣምላኽ ምእዛዝ ዓበይቲ ነገራት ኣሎ ስለዚ ኣብ ሓድሽ ኪዳን ኢየሱስ ክርስቶስ ስለና ንኣምላኽ ብምእዛዙ ፍቃድ ኣምላኽ ብምፍጻሙ ፍረ ምእዛዙ ውጽኢቱ ድማ ኣነ ንስኹምን ነስተማቕሮን ንነብሮን ኣለና ክሳዕ ክንደይ ሓሲብኩም ትፈልጡ ፍረ ምእዛዝ ክርስቶስ ምዃንኩም ንስኹም ክሳዕ ክንደይ ሓሲብኩም ትፈልጡ ኣብ ፍረ ምእዛዝ ናይ ክርስቶስ ትነብሩ ከም ዘለኹም ማይ ጋድ መጽሓፍ ቅዱስ ሮሜ ምዕራፍ 5 ከምዚ ይብል ካብ ጥቕሲ 18 እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኮነነ ዝመፀ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መፀ ይብል ኢየሱስ ንዘለዓለም ጎይታ እዩ ርእዩ ሕዋት ሓጢኣት ዝመፀና ሕማም ዝመፀና መርገም ዝመፀና ውድቀት ዝመፀና ብሰንኪ ዘይምእዛዝ ናይቲ ጉንድና ዝነበረ ናይ መጀመርታ አዳም እሱ ብዘይ ምእዛዝ እቲ አቦና ዝነበረ ናይ መጀመርታ አዳም እሱ ብዘይ ምእዛዙ ፍረ ዘይ ምእዛዙ ኩሉ ፍጥረት ካብ ክብረ አምላኽ ወዲቁ ፍረ ዘይ ምእዛዙ ኩሉ ሰብ ኣብ ሓጢኣት ኣትዩ ፍረ ዘይ ምእዛዙ ኩሉ ሰብ ኣብ ከርተትን ኣብ ስቅያትን ኣትዩ ዋይ ተተባሃለ ፍረ ዘይ ምእዛዝ ኩሉ ጊዜ ስቅያት ስለ ዝኾነ ልክዕ ከምኡ ከምቲ ምንም ከይገበርና ፍረ ዘይ ምእዛዝ አቦና አዳም ኣብ ብዙሕ ጸልማት ከም ዝወደቕና ሕጂ ድማ ፍረ ምእዛዝ ናይቲ ጉንዲ ህይወትና ኮይኑ ዘሎ ጎይታና ኢየሱስ ክርስቶስ ፍረ ምእዛዙ ድማ ካብ ዝተኣዘዘ ሰብ ዝርከብ ካብ ንኣምላኽ ምስተኣዘዝካዮ ዝርከብ ውጽኢት ኣብዚ ውጽኢት እዚ ኣነ ንስኹምን ኣቲና ኣለና ኢየሱስ ስለና ንሕጊ ፈጺሙ እዩ ኢየሱስ ስለና ሓሳብ ኣምላኽ ፈጺሙ እዩ ኢየሱስ ስለና ተኣዚዙ እዩ ኣነ ንስኹምን ድማ ነትሱ ዝተኣዘዘልና ምእዛዝ እዙዛት ተባሂልና ተጸዊዕና ኢና ንምንታይ ተተባሃለ ውጽኢት እዙዝ ክርስቶስ ኣነ ንስኹምን ስለ ዝኾንና ሪኢኹም ኣሕዋት ኣብቲ ብሉይ ኪዳን መጽሓፍ ቅዱስ ክዛረብ ከሎ ከምዚ ይብል ኣብ ዘጸአት ምዕራፍ 19 ጥቕሲ 5 ሕጂ ድማ ቃለይ አጸቢቅኩም እንተ ሰማዕኩም ኪዳነይውን እንተ ሓልኹም ኩላ ምድሪ ናተይ እሞ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም ማኣስ ቃሉ እንተ ደኣ ተኣዚዞም እዚ እንተ ደኣ ገይሮም ኩላ ምድሪ ናተይ which means I would bless you ዝብሎም ዘሎ ክባርኸኩም ኩሉ ናተይ ስለ ዝኾነ ገንዘበይ ድማ ክትኮኑኒ ኢኹም ንስኻትኩም ድማ መንግስትን ካህናትን ቅዱስ ህዝቢ ክትኮኑ ኢኹም እቲ ንደቂ እስራኤል እተዛረቦም ነገር እዚዩ እግዚአብሔር አምላኽ ናይ መንግስትን ናይ ካህንን ህይወት ከምብሮም ስለዝደለ ዝነበረ ነዚ ህይወት እዚ ንኽትነብሩ ግን ተኣዘዙን ኢልዎም እንተ ደኣ ተኣዚዝኩምኒ ኩሉ ናተይ እዩ ስለዚ ኢልዎም ናተይ ገንዘብ ክትኮኑ ኢኹም መንግስትን ካህናትን ከዓ ክትኮኑ ኢኹም ይዝብሎም ዘሎ እዚ ግን ድሕሪ ምእዛዝኩም ኢልዎም ስለዚ ነቲ ናይ እግዚአብሔር ፈቃድ ክእዘዝዎ ስለዘይከኣሉ ንሕጊ ክእዘዝዎ ስለዘይከኣሉ ተኣዚዞም ክፍጽሙ ስለዘይከኣሉ ኣብቲ እግዚአብሔር ዘዳለዎ ስታንዳርድ ህይወት ክነብሩ ኣይተኸኣሎምን እቲ ሓድሽ ኪዳን ግን እንተ ተኣዚዝኩም ኣይኮንናን ተባሂልና ኢየሱስ ክርስቶስ ኣብ ክንዳና ተኣዚዙልና ስለዚ ካብ ናቱ ምእዛዝ ዝተላዕለ ኣብቲ ሓድሽ ኪዳን ብክርስቶስ ኣብቲ ሰማያዊ ዓለም ብኩሉ ሰማያዊ በረኸት ተባሪኽና ማለት እዩ ሪኢኹም ኣሕዋት ኢየሱስ ስለስተኣዘዘልና ብሩኻት ተባሂልና ኢየሱስ ስለስተኣዘዘልና መንግስቲ ተባሂልና ኢየሱስ ስለስተኣዘዘልና ካህናት ተባሂልና ክሳዕ ክንደይ ኣብ ህይወትኩም እዚ ሕጂ ዘለኹምሞ ህይወት ውጽኢት ናይ ዝተኣዘዘ ምዃኑ ተረዲእኩም ትነብሩ ዋው መንግስትን ካህናትን ኮይና ኢና ማለት እኮ ኦሬዲ ነቲ ምስተኣዘዝኩምኒ ክገብረልኩም ዝተባሃልዎ ህዝቢ እስራኤል እሱ ተገይሩልና እዚ ማለት እዚ ነገር ካብ ተገበረልና ስለና ዝተኣዘዘ እዙዝ ኣሎ ማለት እዩ
يس ኢየሱስ ስለይ ስለኻ ተዓዚዝዩ ኢየሱስ ስለይ ስለኺ ንሕጊ ፈጺምዎ እዩ እሱ ብዝፈጸሞ ፍጽምና ኢኸ ተፈጺምኪ ንሱ ብዝተዓዘዘልክ ምእዛዝ ኢኺ እዝስቲ ውሉድ ተባሂልኪ እግዚአብሔር አምላኽ ንዓይና ዓኹምን ክርኤና ኾሎ በትወዱ ምእዛዝ ተዓዘዞ ስለዝርኤና ከም እዙዛትን ብሩኻትን መንግስትን ካህናትን ውሉዱ ምዃኑ ይዝፈልጠና ሕርያት አቑሑ ምዃኑ ይዝፈልጠና ንምንታይ ተተባሃለ ምእዛዝ ክርስቶስ ኣብዚ ሕጂ ዘለናዮ ናይ ክብሪ ህይወት አቲና እዩ ክርስትና ነቲ ናይ ክርስቶስ ዝተዓዘዞ ውጽኢት ትነብሮ ህይወት እዩ ኢየሱስ ብምእዛዙ ድንቅ ዝኾነ ውጽኢት ይምጽዩ እቲ ድንቅ ውጽኢት ድማ አነን ንስኹምን ኢና አነን ንስኹምን ናይቲ ነቦታትና ነቢያትን ንአብርሃምን ዝሃቦም ናይ ተስፋ ኺዳን ናቱ ውሉድ ወይ ድማ ሪዛልት ውጽኢት ኢና ካብ ሎሚ ደስ ይበልኩም ንስኹም ማለት ውጽኢት ምእዛዝ ክርስቶስ ወይ ድማ ፍረ ምእዛዝ ክርስቶስ ኢኹም እትነብርዎ ናብራ እትኸድዎ ጎደና ኩሉ ድማ ፍረ ምእዛዝ እትረኽቦ ነገር ንዑ ኢኹም ኣብ ህይወትኩም ተስተማቕርዎ ፍረ ምእዛዝ ትባረኽ ፍረ ምእዛዝ ገዛ እትኸውን ፍረ ምእዛዝ ኣብ ልዕል ዝበለ ነገር የንብረካ እግዚአብሔር እንድተኣዘዝዎ ልዕል ደብል ኣምላኽ እዩ ኢየሱስ መታን ኣነ ንስኹምን ልዕል ክንብል ስሌና ንኹሉ ነገር ተኣዚዙ ፈጺሞ እዩ ስለዚ ደስ ይበልኪ ፍረ ምእዛዝ ክርስቶስ ትነብርዮ ስለዘለኺ ዳስ ዋይኺ ጽድቂ ኣምላኽ ተባሂልኪ ኣምላኽ ሰማይ ይባርኽኩም ከምዚልና ክንእውጂና ኣቦ ፍረ ምእዛዝ ክርስቶስ ስለዝኾንኩ የመስግነካ ኣለኹ ኣነ ኣብቲ ክርስቶስ ዝተኣዘዞ ምሉእ ምእዛዝ እየ ዝነብር ኣብ ህይወት ብክርስቶስ ብዙሕ ዝገዝእ ውሉድ ንነቢያትን ንአብርሃምን ዝሃብካዮም ኪዳን እየ አሜን አምላኽ ሰማይ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩምሞ በዚ መዓልቲ እዚ ክዕድመኩም ይደሊ ኣብዚ ፍረ ምእዛዙ ዝንበር ህይወት ክትነብሩ ትደሊ ተኾንኩም ካብ ባዕልኹም ክትእዘዙ ትጎዩ እሱ ተኣዚዙልኩም እሞ ንዑ ተቐበልዎ አሜን ኢልኩም ክትቀበልዎ ወሰንኩም ዛ ጸሎት እዚኣ ንጸሊ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቅለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ እውን ከም ዝተንስአለይ አቤማን አምላኽ እውን ከም ዘሎ ይኣምን ኣለኹ ካብዛ ሰዓት እዚኣ ኣነ ሓድሽ ፍጥረት ውሉድ አምላኽ እየ መንፈስ ቅዱስ ብሽም ኢየሱስ ንዓ ናብ ህይወተይ አሜን አምላኽ ባርኩ بزب تحت زولو تليفون إذا وصلنا زي أزوجكم بليز زي أوصيني كتمهروني دليلكم تصحفوا لنا زد لكم حجز بأونلاين كنجبر لكم نخلينا تبارك